سلام تخاتلتي إذا channel كمي كنيكم أبزز اللهم سلام تعنانا بصراحة ما سالتون عاوتن منه لومون كم تلمود كم تقول زين نجبره حدش تمرتي حدش فيديو حزنا لكم قريبنا لنا زحلف تمرتاتنا كله مايكروسوفت اوفيس كمايكروسوفت اوفيس دما مايكروسوفت وورد ذات كورينيرو لومون تمساسالي ناي موداتا مايكروسوفت وورد ناي موداتا فيديونا نسرحنا أبنا لومي تمرتنا كمي غيرنا سبيلين تشيك نجبر كمي غيرنا لاي اوت ويدما تي جص حتمت ويدما تريتر دوكيمنت اب كمبيوترنا كمي غيرنا نكاتاتولو بلاس كمي غيرنا نحتم زبلا ثلاثه كفالات كنرينا مكتالكم نقدم ስለዚህ ቀዳማይ ከመይ ጌርና ስፔሊንግ ቼክ ንገብር ዝበዝሐ ግዜ እንግሊሽ ክንጽሕፍን ከለና and ኣብቲ ዊንዶውስ ሬጅስተር ዝኾኑ ካልኦት ቋንቋታት ብዘይካ ንጥቀመሉ ቋንቋ ትግርኛ ማለት እዩ ዝኾነ ቋንቋ ብዘይካ እዚ ንጥቀመሉ ቋንቋ ትግርኛ ስፔሻሊ ቶም ኣብ ዊንዶውስ ኣብቲ ዊንዶውስ ከም ኦፕሽን ኣትዮም ዘለዉ ቋንቋታት ብሙሉኦም ስፔሊንግ ቼክ ኣለዎም እቲ ኦፕሬቲንግ ሲስተም ተጻዒንዎ ዘሎ ቋንቋ فيديلات كان اتي ابتي جرامرن ابتي سبيلينن اتي غبرو جيغاتات نخكتاتلك يحجزكاي سلازي اذا كمبيوتر زي اب بانجلش تصاينا سلازلا اب انجلش جرامر تشيك سبيلين اند جرامر تشيك نغبر نخلينا نزغ نغبر ريفيو بمبال سبيلين اند جرامر اي بي سي تيك زلاتالات نابزي ناب كليك بمقبر زخونه ناي سبيلين ايرور زلوو نري مالتي بحبشا كم امر كوننا كم زخوينو بغيح اندرلاين زخونه صحف مسهلو قيح اندرلاين زخونه صحف مسهلو بقيح اذا اسمره صحف سبيلين صقم الله مالتي بقطاليا اذا اسمره صحف ترخيبنا دما اذا بقيح تسميرو زلو بمولو ناي سبيلين صقم الله قطاليا تسمره ترخيبنا دما جرامر صقم الله مالتي ابنت ابزي قطاليا تسمرلنا جرامر صقم الله ስለዚህ ነዚህ ቼክ እንገብር አብ ቪው ንኸይድ spelling and grammar زبلالنا ابز كليك نقبر ازي يجمرنا ابنت رايوا ابقله مسمر زي يور تبلالا كوما يور تبلالا سلازي ان يور دخ حاسبكا قبلنا له ازي اوبشنال لنا ابز ترينا ايو ignore ones confident انتوينكا بزعبا تصحيف كازلخا رغصانيا تخكل كم زلخا نفس متئمان توليكا ignore ones تبل مالتي ابكال زلو خريكا انت زي كوينو ignore rule نزيا قدفا كنبلينا next second sentence ون ابزا sentence زي زلا قدفو اب next sentence كده لي مالتي change جن ابزو optional لنا suggestion تي مايكروسوفت زبنا suggestion الله اب تسبيلين نابنت زي انتي تبلالا your tears comma your tears and your affectionates زبلالنا your tears comma your affectionates زبلالنا كمبيوترنا انتي suggest تقبرالا your tears and your affectionates كخونا الله تبلنا الله ስለዚህ አብስ ተሰማሚና እንተሊና ኖዑን መርጽ change ንብላ ማለት ከሙ አብዚ ጆሴፊን ብለናሎ ازي قربنا يا ايزر ناي جرمن اشمات قاليو تقاقي خالها جوزيفين كمزي صحف زبلنا له كمزي خم صحف كمزي صحف كاد لها خم صحف رقصانيا انت وين كان ابنت تخكل له زي كوم صحفاي شمو اغنور نبلا مالتي جوزيفين اب كلن اغنور اول انتيلنا بخمز ملكه تصحيفا زلا جوزيفين انا رقصانيا 100 رقصانيا صبو الله سلازي تشيك اي تكبر لي كنبل تدلينا اغنور اول نبل مالتي فريدا كهيلو ها تغكلالو زون انا زفولتو شميو سبيشال اواشمات زبزح غزي كومو شغري غاتمي the violent flash of lightning ابز تايبلنالو fragmented consider revising اتي استقرصيتي تحسابسي مدمدم ودا ايكونن ابلنالو خيتكا كتريو تخيل هرايو the violent flash of lightning انتايو the dampness of the earth the dampness of the earth اجيتي ازي تحساب مولو ايكونن بلنا له مالتي الكاسي ايودا كايون سلازي ريفايس ورو كيتكاو ريفايس غبر حجي اغنور كوبلي مالتي the same zone ودا ايكونن all my joy
all my joy is to feel life spring from your flower fountain. all my job دغه حسبك قبلنا له joy grammatically ጽቡቅ አይመጻትና አላ job ተደለሃ change ሆነ ብሪና ጽቡቅ ተደለሃ ድማ ignore once ንብል ማለት ስለዚህ ኣብዚ spelling check እንገብር ከለና ሁሉ ጊዜ ignore ዝብላለና change ዝብላለና ignore all ዝብላለና and change all ዝብላለና አብነት ignore ክብለ ለአብነት ongoing ተላጊበናል space ክሉ አለው ወብለናል ignore once ignore all አቱ ዲክሽነሪ ተልና ድሕሪ ሕጂ ከም ጌጋ ከይጽሓፍ ሓድሽ ቃል ተኾይኑ change all ኣብ ኩሉ ከኣኽት ቅይር change one ማለት change all ከዓ ንኩሎም ክቅይር ማለት ስለዚ ከምዚ እናገበርና ስፔሊን ቼክ ኮሬክት ክንገብር ንኽእል ኢና ስፔሊን ኣብ ኮምፒውተርና እንገብሮ ጌጋታት ኣብ ምጽሓፍ ብኮምፒውተር ተሓጊዝና ከምዚ እናገበርና ቼክ ክንገብር ንኽእል ኢና ማለት ስለዚ ካብኡ ቀፂልና ቪው ኣብ ቪው ከድና እንተሪእናዮ print layout كم حتمت كرأينا full screen ملء screen كرأينا مسندلي or web layouts outline and نابله and draft نابله غير زوز هيك زين تكملوا نخطريه قامچو زغونه print layout you full screen كم تن حتمت تداليو زلو print تجبركا سي اورقت print تجبركا نز قرص ስለዚ ህዝብ print layout نخيد ማለት دهريو እዚ ruler ዝብላለና እዚ ታይ ሕግዘና ኣብዝለ ዓለ ራእይዎ ክንደና ይዛክል ቦታ በዚ ክገድፍ ይኽእል ኣብቲ ዝሓለፈ ክላስ ኣብቲ ማርጅንስ ሪና ነርና ኣብ layout ኣብ page layout ኣብዚ ኸዓ እቲ ትገድፎ space በዚ rulerና ተሓገዝና ክንቆጻጸሮ ንኽእልና ራእይዎ ንታሕቲ ኸዓ ክንዝኣክል ራእይዎ ኣብ ፀጠው ኢሉሎ ቁሩብ ላዕለ ክደፎ ክእለ ከምኡውን ንታሕቲ ገጸይ መጽውን ጽሑፍ ኣብ ፀጠው ኢሉሎ ቁሩብ ከውርዶ ክእለ ስለዚ ከምዝና ገበርና ክንከይድ ንኽእል ኢና እዚ መዓሲና ክንገብር ንኽእል እዛ ሩለር ትብል ቲክ እንተ ኮይና ይጥራሕ እዩ ሩለር ትብል ቲክ ተዘይላ ራእይዎ ኦፕሽን የለን ወላ ሓንቲ ክንጥቀም ንኽእል ኣይንኽእልን ኢና ማለት ስለዚ ሩለር ተዘይ ጸኒሓትና ኣብ ቪው ከድና ቲክ ንገብራ ኣበይ ከም ዘሎ ኣበይ ወድቕ ከም ዘሎ ጽሑፋትና ንፈልጥ ማለት ግሪድ ላይንስ እዚኦም ከምዚ ናይ ቁጥሪ ወይ ከዓ ናይ መስኣሊ ወረቐት ከም ዝመስል ይገብሩልና ጽሑፍና ነቲ ወረቐትና ንኣብነት ሓደ ግዜ ስእሊ ኮፍ ክነብል ክንጥቀም ክንደሊ ከለና ስኬል ዓቐናት የድልየና ስኬል ንኽንጥቀም ድማ ዞም ግሪድ ላይንስ እናተጠቀምናሎም ንኽእል ማለት ካብኡ ሓሊፍና ዙም ነዚ ኣብ ቅድሜና ዘሎ ወረቐት ሕጂ ንኣብነት 100% ንርኢ ኣለና 75% እንተይለዮ ንእሲሉ ክልተ ገጽ ብሓደ የርእየኒ ኣሎ መሊሰ ኸንእሶ ክእለ ካብ 75 ራእይዎ ኣብ ከባቢ 50% ገብሮ ኣለኹ ዳርጋ 4 ገጽ ብሓደ ክርእየሉ ዝኽእል ደረጃ በጽሕ ማለት እዩ 100% ሓደ ወረቐት ኣብ ሓደ ፔጅ መሊሰ ክዕብዮ ደልየ 200% እንተገይረውን ራእይዎ መሊሱ ይፈሪ ማለት ስለዚ 100% ሓሳቡን 75% እቲ ፔጅ ናትካ ሙሉእ ክትሪኦ ኣብ ዝደለኻሉ ከምዝና ተጠቀምካ ትኸይድ ማለት እዩ 75% one page ጥራሕ አርእየኒ እንተ ኮይና ከዓ 75% ኮይኑ one page ተርእየና ኣላ ማለት 2 page ከተርእየና 2 page and page width ሓደ ሙሉእ እቲ ናይቲ ገጽ ዓቐን ካብ የማን ንጸጋም ሙሉእ እቲ ኣብዚ ኖርማሊ በዚ ክፉት ቦታ ገዲፉሎ ብየማን ንጸጋም full page width ክንብል ከለና ክሳብ ጫፉ ነቲ ስክሪን ይጥቀመሉ ማለት then new window ወይ ድማ ካለ ሓድሽ ዊንዶው ክንከፍት ምስ እንደሊ በቲ ጽሑፍ እቲ ሓድሽ ዊንዶው ክንከፍት ክኢልና ኣለና ማለት ሕጂ ክልተ ዊንዶው ኣለውና arrange all እንተይልና እቶም ቅድሚ ሕጂ ከፊትናዮም ዘለና ዊንዶውስ ራእይዎ እዚ ትዝነበረ እዩ እዚ ትዝነበረ ይራእይዎ and እዚ እቲ ሓድሽ ክሬት ዝገበርና ንኽልቲኦም ኣብዚ ቼክ እናገበርና ናብቲ ሓደና ተጠቀምና ክንከይድ ምስ እንደሊ ኣብ ሓደ እዋን arrange ክልተ ዊንዶው arrange ንገብር ማለት ኦኬ ስለዚ ነዚኣ ዋላ ክዕብየ
split window ዝብል ኦፕሽን ኣለና split window ከአንታይ ይገብር ሓሳባዊ ነዚ ስክሪን ናትና ኣብ ክልተ ይመቕሎ ሓሳባዊ ንኣብነት 100 ወይ ከዓ 75% ክገብሮ እንደ and one page ክገብሮ ስለዚ ኣብ ቀዳማይ ገጽ ዘሎ ምዝናው ያደርኮ ኸይድ ኣብ ዝደልየሉ ዋን ሓንሳብ እንታይ የድልየካ ክልተ ትርኢት ትደሊ ስለዚ split window ትጥቀም ማለት እዩ ኣብዚ ከባቢ መቕኢለ ለغት ስክሪን ራይዎ ኣብዚ ከዓ መጽ እቲ ትርኢት በዙን ክኸይድ ኽእለ ኣብ መወዳእቱ ሓደ ወረቐት እዩ ክልቲኡ ሓደ ወረቐት ይዝቕርበልና ንኣብነት ኣብዚ ደቂቕ ኢሉሎ ኣብዚ መሊሰ ከፍርየ ራይዎ ኣብዚ ከምዚ ገይረ ክሪኦ ኽእለ ኣብዚ ድማ ብደቂቕ ዝበለ መልክዕ እዚ ተሓፈሻዊ ትርኢቱ ይርኢ ማለት እዩ ኣብዚ ድማ ኣብዚ ላዕለዋይ እቲ ፍሪ ዝበለ ከዕርዮ ዝደሊ ነገራት ምስዝህሉ ገለና ዝተኻኸልኩ ይኸይድ ማለት እዩ ኦኬ ነዚኣ ኸዕብያ እዛ remove split እንተኢለ remove split ተኢለ እታ መቒልያ ፀናዕኩ ክትከይዳ ኣብ ሓደ full page መፂሎ ማለት እዩ ስለዚ እዚ ተረዲና ክኸውን ተስፋ ገብር ካብኡ ናበይ ክንከይድ ኢና print ወረቐትና ኩሉ ግዜ ሰሪሕካ ምስ ወዳእካ print ክትገብረሉ ትደሊ ኣጋጣሚታት ኣሎ ስለዚ print ክንገብር ፋይል ኢልና print ትብል ኦፕሽን ኣላት ናብቲ ክንጅምር ከለና ተንኪፍና ነርና ግን ኣድማዒ መንገዲ ነበረን ፋይል ኢልና print ንብል ኦኬ ስለዚ ወረቐትና ልክዕ ከምዚ ንሪኦ ዘለና ከምዚ ኣብ ስክሪን ንሪኦ ዘለና ኮይኑ ክሕተም እዩ ኣብዚ print ትብል ኦፕሽን ኣላትና print እንተኢለ print ትብል ኦፕሽን ኣላትና ኣብዚኣ ክሊክ ምስ ዝገብር ዳይሬክትሊ ናብ ፕሪንተር ከይዱሎ ናበናይ ፕሪንተር ኣብዚ ለውኩም ሪኮ ኤምፒ ገለ ዝብል ሕጂ እዚኣ ናተይ ፕሪንተር ኣብዚ ስራሕ ዘላ ፕሪንተር እያ በዚኣ ክወፅእ ማለት እዩ እዚ ከእንታይ ይብለና ኣሎ ክንደይ ኮፒስ ደሊኻ ሕጂ 6 ገጽ ኣለዎ እዚ ካብዚ 6 ገጽ ሓደ ቅዳሕ ደልየ ክልተ ቅዳሕ ደልየ ሰለስተ ቅዳሕ ደልየ ተጉድሎን ተብዝሖን ማለት እዩ ሓደ ቅዳሕ ኢለ ኣለኹ ፕሪንተር ብዙሕ ፕሪንተር ተሊካ ከዓ ኣብዚኣ ድሮፕ ዳውን ሊስት ክሊክ ብምግባር ኣበናይ ፕሪንተር ኢኻ ክትጥቀም ደሊኻ ዘለኻ ትመርጽ ማለት እዩ ኤፕሰን ኣለኒ ሕጂ ንኣብነት ካልእ ፕሪንተር ኤንድ ተመሳሳሊ እዚ ሪኮለኒ እዚ ፒዲኤፍ ከኣለኒ ኤንዌይ እዚ ፒዲኤፍ ከመይ ጌርካ ዶኩሜንት ናብ ፒዲኤፍ ትቕይሮ ንበይኑ ክንርአና ንበይኑ ካልእ ቪድዮ ክንሰርሓሉ ኢና ሕጂ ኣብቲ ታንጀብል እዚ ኣብ ወረቐት ዝህበና ፕሪንተራት ኣብኡ እየ ዝሰርሕ ዘለኹ ስለዚ ዛሪኮ መርፅ ኣለኹ ነሳብ ስለ ዝሰርሕ ድሕሪኡ ኣብ ሴቲን እዚ ሴቲን እንተሪእናዮ ዝተፈላለዩ ሴቲን ኣለዉ እዛ ቀዳመይ እንታይ ትብለና ኣላ ፕሪንት ኦል ፔጅስ ብምሉኦም ፔጅስ ማለት እዩ ብምሉኦም ፔጅስ ካብ 1 ክሳብ 6 ኣብ ካልኣይ ገጽ ኢና ዘለና ብምሉኦም ብመስርዕ 1 2 3 4 5 6 ኢላ ክትሓትመልና እያ ማለት እዩ እንተዘይ ኮይኑ ኣብኣ ድሮፕ ዳውን ሊስት ኣለና ሕጂውን ኣብኡ ኸይድና ካረንት ፔጅ እንተኢልና ኣበየለና ኣብ ገጽ ክልተ ኣለና ገጽ ክልተ ጥራሕ ሓቲማ ክትበና እያ ኣብዛ ገጽና ትርአ ዘላ ኣብዛ ቅድሜና ትርአ ዘላ ገጽ ጥራሕ ሓቲማ ክትበና እያ ማለት እዩ ወይ እውን ኣበየሎ all pages ኢለ ኣለኹ ወይ እውን print all pages ኢለ ኣብዚ መጽ ክህባ ኽእል እየ ንኣብነት ካብ 3 ክሳብ 6 እንተኢለያ ካብ 3 ሃይፈን 6 እንተኢለያ 3 4 5 6 ክትሓትመልና ካብ 3 ክሳብ 3 እንተኢለያ እውን ገጽ 3 ጥራሕ ክትሓትመልና ማለት እዩ ኦኬ ድሕሪኡ print one side እዚ ኣጋጣሚ ፕሪንተረይ ገልቢጡ ክሓትም ስለ ዝኽእል ኣብዚ ኦፕሽን ኣለና ኣብቶም ገልቢጡ ዘይሓትም ፕሪንተር ተሊኩም እዚኣ ብዙሕ ኣይተገድስና እዛ ፕሪንተር ምሳይ ዘላ ግን ሪቨርስ ብኽልቲኡ ገጽ ናይ ምሕታም ዓቕሚ ስለ ዘለዋ ፕሪንት ኦን ዋን ሳይድ ኣላ ኣብ ሓደ ወረቐት ሓንቲ ጥራሕ ክትሓትመልና እያ ማለት እዩ ፕሪንት ኦን ቦዝ ሳይድ እንተኢለያ ነቲ ሓደ ወረቐት ገልቢጣ በቲ ሓደ ገጽ ሓደ በቲ ሓደ ኻ ገጽ ክልተ ብኽልቲኡ ገጽ ወረቐት ሕትመት ከም ዝህልዎ ክትገብር እያ ማለት እዩ ድሕሪኡ print orientation እቲ ዓይነት orientation portrait ወይ ከዓ landscape ንትኹል ወይ ንጋድም ክንጥቀም ንትኹል እዩ ዘሎ ጽሑፍና ከም ዘለዎ ቅጽል እዩ እንጥቀመሉ ወረቐት A4 ኣነ A4 ጥቀም ኣለኹ
لك إسعاد ما تتكمون تلي تمرت مالت عين ورقات أبتي page layout رينا نيرنا margins أب page layout رينا نيرنا إذا حدا جزء انتي نقبر زين شدش قصات ينبلنا الله أب حدا قص 4 ورقات كن حتم ندلي أبزالا ستريوال لهم 1 page per sheet تبلنا الله أب حدا ورقات حدا page أبزي 2 page per sheet تيلا حجي قص حدن قص كلتن أب حنت ورقات كتوصانيا قص حدن قص كلتن أب حدا ورقات كتوصانيا مالتي and 4 page تيلا 4 page أب حدا سلازي زي حدا جزء PowerPoint print تقبروا لهم كم زخت تقوميهم 1 page per sheet إلى print تيلا print كدالو اللي كيلو له مالتي سلازي مايكروسوفت اوفيس زسان حنا صان حط نزي مسل ابزي زقرنا يا تمرتي تسفا قبر عجيبكم حجاز خوينو رخيكم ممكن تكونوا من نيوتين تسفايني and زغودله نجر تلي please feel free comment تقبروا and ريتهم سردوا لي ابتي سدليو مليسنا خنفحون كنعريون نخيلينا كساب حججن ابزا مايكروسوفت وورد له حزاب بصيز نبركو تمرتي ازي مسل نيرنو كساب ابستخداتالي فيديوهات كقربلكم صنحكو تمرتي ا مايكروسوفت وورد صنحنا تمرتي ابزي تزازيملو بليز ازي تمرتي زي نبزحات كتقمو مخيليو نبزحات حواتنا وغناتنا كتقم يخيليو سلازي شير غبرو نا بزح حساب كبصح غون دما سبسكرايبن ابتا دول كليك غبرو نتي نوردو فيديوهات كل غزي بقربا كتكاتلو كحجزكم حساب حجي بصمونا سلا تخاتلكمني بلبي مسكن ابكال تمساسالي فيديو حساب نراخب ببزلنا سلام وسناي